Say something, say something, say something. ተኸታተልቲ ኤቢቲ ቻነል ከመይ ቀኒኹም? ንሎሚ ድማ ከምቲ ኣብ ማይክሮሶፍት ኤክሰል ብቐጻሊ ንገብሮ ዘለና ኣብሶሉት ኤንድ ሬላቲቭ ረፈረንስ ዝበሃል ፎርሙላ ክንሰርሕ ከለና ነቲ ንሕና ንጥቀመሉ ናይቲ ሰልስ ኣድራሻ ኣብሶሉት ኤንድ ሬላቲቭ እዩ ዝበሃል። እንታይ እዩ ፍልልዩ? እንታይ እዩ ጥቕሙ? ክንርኢ ኢና። ናብኡ ክሕልፈኩም። Say something, say something, say something. ሕራይ ሎማዓንቲ ንሪኦ ድማ ኣብሶሉት ኤንድ ሬላቲቭ ረፈረንስስ ዝበሃሉ ከመይ ዝበሉ ምዃኖም ከመይ ጌርና ኣብ ፎርሙላ ከም ንሰርሓሎም ከዓ ክንርኢ ኢና ማለት እዩ። ሬላቲቭ ረፈረንስ ዝበሃል ንኣብነት እዛ ቶታል ክንሰርሓ ከለና ኣብዚኣ C3 G3 ኢልና ኢና ፎርሙላ ተጠቒምና። ካብ C3 ክሳብ G3 ዘለዉ ሰልስ ንዕኦም ደምረልና ኢና ንብላ ዘለና። እዚ ሬላቲቭ ረፈረንስ እዩ ዝበሃል። ረፈረንስ ዝበሃል መጀመርያ እዞም ABCD ዝበሃሉ ብምሉኦም ናይ ኮለምን ረፈረንስ ክኾኑ ከለዉ እዞም 1 2 3 4 5 እንዳበሉ ብቁፅሪ ዘለዉ ከዓ ናይ ኮለምን ረፈረንስስ እዮም። ሕጂ ነቶም ሰልስ በቲ ናቶም ረፈረንስ ኢና ንፈልጦም ኣብ ፎርሙላ ክንሰርሕ ከለና። 65 ተደመሮ 96 ተደመሮ 74 ኣይኮና ንብል፣ ብኸምኡ ክንድምር ንኽእል ኢና። ግን ብኸምዚ ረፈረንስ ክንገብር ከለና እዚ ሬላቲቭ ረፈረንስ ዝበሃል ኣብዚኣ እታ ፎርሙላ ምስ ተሰርሐት ሲ ናብ ካልእ ከዓ ከም ዘላታ ኮፒ ጌርና ክንወስዳ ንኽእል ኢና ማለት እዩ። እታ ፎርሙላ ኣብዚኣ ኮይና ኢና ሰሪሕናያ። ነዚኦም ድሮፕ ዳውን ምስ ገበርናዮም ከዓ ነቶም ካልኦት ከዓ ብምሉኦም ባዕላ እንዳደመረት ትወስደልና። ኣብዚኣ ዝሰራሕናያ ረፈረንስ C3 ክሳብ G3 እያ ነይራ። ኣብዚኣ መፂና ንሪኣ ዘለና ረፈረንስ ከዓ C7 ክሳብ G7። ሕጂ እዚ ሪላቲቭ ረፈረንስ ኣብ ሓደ ምስ ሰራሕካዮ ናብ ካልእ ክግዕዝ ከሎ ከዓ ነቲ ንዕኡ ዝምልከት ረፈረንስ ወሲዱ ይሰርሓልና ማለት እዩ። ንኣብነት ነዛ ፎርሙላ እዚኣ ኮፒ ገይረ እንድሕር ኣብዚኣ ፔስት ገይረያ እታ ኣብዚኣ ዘላ 204 ኣይኮነትን ናብዚኣ ትቕዳሕ። እንታይ ደኣ እታ ናታ ረፈረንስ ትቕይር። ከመይ እቲ ናታ ረፈረንስ ትቕይር? ካብ F11 ክሳብ J11 ትኸውን። ሓሙሽተ ሰልስ ንቕድሚት ርኢና ኢና ኣብዚ ደሚርና ሰሪሕናያ እታ ፎርሙላ። ኣብዚ ድማ ሓሙሽተ ሰልስ ንቕድሚት ሪኣ ትድምረልና። እዚ ሬላቲቭ ረፈረንስ እዩ ዝበሃል። እዚ ሬላቲቭ ረፈረንስ እዚ ኮፒ ክኸውን ከሎ ናብ ካልእ ሰልስ ክወርድ ከሎ ነቲ ንዕኡ ዝሰማማዕ ኣጃሰንት ሰል ወሲዱ ዝቕዳሕ እዩ። ኣብሶሉት ረፈረንስ ዝበሃል ግን ኣብ ሓንቲ ቦታ ምስ ሰራሕካዮ እቲ ናቱ ረፈረንስ ዘይቅይር፣ ከምኡ ዘድልየልና ብዙሕ ኣጋጣሚታት ኣሎ። ሕጂ እዛ ቦናስ ትብል ንኣብነት ክትኮነኒ ኢለ ዝወሰኽኳ ኮለምን እያ። ንኣብነት እዛ 1% ትብል ንሪኣ ዘለና ንነፍሲ ወከፍ ተምሃራይ 1% ክውስኾ ይደሊ ነጥቢ። ሓንቲ ፐርሰንት ናይዚ ኣምፂዎ ዘለዉ ቶታል 1% ክውስኾ ደሊና ኣለና። ነቶም ተምሃሮ 1% ክንውስኾም ደሊና ኣለና። ሕጂ ኣብዚኣ ኢኳል ሳይን ምስ ገበርና እዚኣ H3 ታይምስ M2, which means 1%. ሕጂ H3 ታይምስ M2 እንታይ እያ ክትረኽበለይ? 1% ናይ 354 እያ ክትረኽበለይ። ሽዑ ፕላስ ነዚኣ H3። እዚኣ H3 ታይምስ M2 1% ናይ 354 እዩ። ፕላስ 354። ሕጂ 1% ይውስኾ ኣለኹ ማለት እዩ ነዚ ተምሃራይ። 1% ናይ 354 ንኽረክብ ኣብዚ ከም ኤግዛምፕል ብፎርሙላ እንድሕር ርእየያ ናይዚኣ ታይምስ 1% ይገብራ ወይ ድማ ንዓኣ ዲቫይድ ቱ 100 ይገብራ። እዚኣ ኢንተር እንተ ደኣ ኢለያ 3.54 እያ ማለት እዩ። ስለዚ ኣብዛ ፎርሙላ እዚኣ 3.54 ኢና ንውስኽ ዘለና ማለት እዩ። ኣብዚ እንተ ደኣ መጺና ከዓ 2.7 ኢና ክንውስኽ። ሕጂ ነዚኣ እንተ ደኣ ኮፒ ገይረ ኣውሪደያ፣ ከምቲ ክንብሎ ዝጸናሕና ኣብዚ ኮፒ ኮይኑ ኣይመጸን። ምኽንያቱ ኣብዚኣ H3 ታይምስ M2 ኢና ተጠቒምና። ኣብዚ ምስ ወረደት ንM2 ናብ M3 ቀይራታ። ናብታ ኣጃሰንት ሰል ክትወርድ ከላ፣ ኮፒ ክትገብራ ከላ፣ ወይ ንታሕቲ ከነውርዳ ወይ ንጎኒ ክንወስዳ ከለና፣ እዚ ሬላቲቭ ረፈረንስ ስለ ዝኾነ ይቕይር፣ ምስኡ ዝሰማማዕ ሰል ይቕይር። ሕጂ ንኹሎም ተምሃሮ 1%፣ 1% ክውስኾም እንተ ደኣ ኮይነ ብሬላቲቭ ረፈረንስ እንታይ እየ ክገብር ዘለኒ ማለት እዩ? ኣብ ነፍሲ ወከፍ ሰል ናይዚ M ዘሎ፣ ኣብ ነፍሲ ወከፍ ሮው 1%፣ 1%፣ 1% ክውስኽ ክኽእል ኣለኒ ማለት እዩ። እዚ ንኸይገብር እንታይ እየ ዝገብር? ኣብሶሉት ረፈረንስ ይጥቀም። ሕጂ እዚ ከምዚ ዓይነት ረፈረንስ እንታይ ኢልናዮ? ሬላቲቭ ረፈረንስ ኢልናዮ። እዚ ሬላቲቭ ረፈረንስ እዩ። ነዛ M2 ግን ከይተቐየረት፣ ኣብ ኩሎም እቶም ዝወርዱ ከይተቐየረት ብM2 ክትቅጽል እንተ ደኣ ደሊናያ፣ እንታይ ንጥቀም? ኣብሶሉት ረፈረንስ። ኣብሶሉት ረፈረንስ ዝበሃል ናብ ኣብሶሉት ክንቅይሮ ተኾይና፣ ወይ ኣብ ቅድሚ M ናይ ኮሎምን ረፈረንስ፣ ወይ ኣብ ቅድሚ 2 ናይ ሮው ረፈረንስ ዶላር ሳይን ንውስኸሉ። ዶላር ሳይን ሽፍት ጌርና ናምበር 4፣ ወይ ከዓ ነታ ክንቅይራ እንደሊ ዘለና ረፈረንስ ኣብኣ ክሊክ ጌርና F4 እንድሕር ጠዊቕና ከዓ፣ F4 እንድሕር ጠዊቐ ኣብሶሉት ረፈረንስ ትቕየር ኣላ። ሕጂ እዚ ኣብሶሉት ረፈረንስ ተቐይራ ኣላ። M2 ኣይትቕየርን እያ ማለት እዩ። ደረቕ ዝኾነ ረፈረንስ እዩ ማለት እዩ። ሬላቲቭ ረፈረንስ ግን ሬላቲቭ ስለ ዝኾነ ኣብቲ ካልእ ክቕየር ከሎ ከዓ ምስቲ ምስኡ ዝሰማማዕ ሰልስ ይቕይር ማለት እዩ። ሕጂ ነዚኣ ኢንተር እንተ ደኣ ኢለያ፣ ሽዑ ናይቶም ካልኦት ተምሃሮ እንተ ደኣ ክሪኦ ኮይነ፣ ናይዞም ካልኦት ተምሃሮ ናይ ብምሉኦም እንታይ ገይራትለይ ኣላ? 1% ወሲኻትሉ ማለት እዩ። ሕጂ እዚ ኣብሶሉት ረፈረንስ ኣብ ብዙሕ ክንሰርሕ ከለና የድልየና እዩ። ኣብሶሉት ረፈረንስ ኣብ ብዙሕ ክንሰርሕ ከለና ሕጂ እዚ ኣብሶሉት ረፈረንስ ራንክ ናይዞም ተምሃሮ ክንሰርሕ ከለና የድልየና። ራንክ ክንሰርሕ እንተ ደኣ ኮይና፣ መን እዩ ቀዳማይ ዘሎ በዚ ነጥቡ፣ መን እዩ ካልኣይ ዘሎ፣ መን እዩ ሳልሳይ ዘሎ ናይዞም ተምሃሮ ብነጥቦም እንተ ደኣ ክንሰርሕ ኮይና፣ ራንክ ዝብል ፎርሙላ ኣለና ማለት እዩ። ሕጂ እቲ ራንክ ዝብል ፎርሙላ ወይ በዚ ዝሃብኮም ቦናስ፣ ወይ በቲ ኣቨሬጅ፣ ወይ በቲ ቶታል ናይቶም ተምሃሮ ሰለስቲኡ ረፈረንስ ወሲድካ ክትሰርሖ ትኽእል ኢኻ። እቲ ራንክ እቲ ዝለዓለ ዘሎ መን እዩ ንምፍላጥ ማለት እዩ። ሕጂ is equal to ኢልና ራንክ ንብላ፣ ወይ ኢንሰርት ፋንክሽን ኢልና ኣብ ፎርሙላ ኣብዚ ፋንክሽንስ ራንክ ኢልና ከነእቱ ንኽእል ኢና። እዚኣ ምስ በልና ብራኬት ኢና ንኸፍት። ሕጂ ሰለስተ ነገር እያ ትሓተና፣ ናምበር ትሓተና፣ ረፈረንስ ትሓተና፣ ኦርደር ከዓ ትሓተና። ሕጂ እቲ ናምበር ናተይ መን እዩ? ብመን እየ ክሰርሖ ዝደሊ? ንኣብነት ካብ H3 ስጋብ ኣብዚ ዘለዉ ተምሃሮ እዩ ክሰርዕ ደልየ እንተ ደኣ ኢለያ፣ ስጋብ H18 ዘለዉ ተምሃሮ ሰሪዐ ኣለኹ ማለት እዩ። ኮማ ገብር። ሕጂ ኮማ ገይረ እቲ ናተይ ረፈረንስ ከዓ ንሱ እዩ። ሕጂ እቲ ረፈረንስ ናይ ግድን ኣብሶሉት ምዃን የድልዮ። ብረላቲቭን ብኣብሶሉትን ጌርና ክንሰርሖ ኢና። ሽዑ እንታይ ፍልልይ የምጽእ ክንሪኦ ኢና። ስጋብ H20 ክብሎ ከልየ ድሕር ተምሃሮ እንዳወስኹ ክኸይደ፣ እዛ ኦርደር ትብለና ዘላ ከዓ እንታይ እያ? ኣሰንዲንግ ዲና ዲሰንዲንግ ኦርደር ክንሰርሖም ንደሊ እቶም ተምሃሮ? ኣብዚኣ ትሕብረና ኣላ። ኣሰንዲንግ ድዩ ዲሰንዲንግ ኦርደር ኢና ክንሰርሖም ንደሊ? ማስ ቀዳማይ፣ እቲ ብዙሕ ነጥቡ ቀዳማይ ድና ክንገብሮ ንደሊ፣ ብዙሕ ነጥቡ ድሕሪት? ሕጂ 0 እንተ ደኣ ጌርናያ ብዙሕ ነጥቡ ቀዳማይ ንገብሮ፣ 1 እንተ ደኣ ጌርናያ ከዓ ብዙሕ ነጥቡ ብድሕሪት ንገብሮ ኢለ ኢንተር ምስ በልክዋ፣ እዚ ተምሃራይ እዚ ሻውዓይ ዝወፅእ ትብለኒ። ኣብዚ ሕጂ እንታይ ትገብሮ ኣላ? ቀዳማይ፣ ቀዳማይ፣ ቀዳማይ እንዳበለት፣ ካልኣይ፣ ካልኣይ እንዳበለት ትደግሞ። ስለምንታይ እንድሕር ኢልና፣ እቲ ረፈረንስ እንታይ ትገብሮ ዘላ? ንሕና መጀመርያ ዝሰራሕናዮ ረፈረንስ እንታይ እዩ ነይሩ? ካብ H3 ስጋብ H20 እዩ ነይሩ። ኣብዚ ምስ መጸት ግን ንሳ ናይቲ ዝነበረ ናይ 17 ሮውስ ንታሕቲ ወሪዳ ስለ ትሰርሕ ክሳብ 25 ትኸይድ። ክሳብ 25 ከኣ ኣብኡ ከኣ ተምሃሮ ስለ ዘየለዉ ነዞም ኣብዚ ዘለዉ ጥራይ ተወዳድር ማለት እዩ። ስለዚ እዚ ቀዳማይ እዩ ትብሎ። ሕጂ እዚኣ ንምስትኽኻል እንታይ ምግባር ተድልየና? ነዚአን ኣብሶሊት ምግባር የድልየና ማለት እዩ። እዚኣ እንታይ ጌርና ኢና ንገብራ ኢለ? F4 ጌርና ወይ ከዓ እታ ዶላር ሳይን ነእትወላ። ነዚኣ ኸዓ ኣብሶሊት ክንገብራ ኢና። F4 ገይረ ኣብሶሊት ገይረ ኣለኹ። ሕጂ ነዚኣ ኢንተር ምስ በልክዋ እዚ ሻውዓይ እዩ። ንኹሎም ከከምቲ ዝግብኦም ራንክ ሂባቶም ኣላ ማለት እዩ። ሕጂ ኣብዚኣ ንርኣይ ከም ኤግዛምፕል፣ እዚ ተምሃራይ እዝን እዚ ተምሃራይ እዝን ክልቲኦም ሓደ እዩ ነጥቦም። ሓደ ስለ ዝኾነ ነጥቦም እንታይ ጌራቶም ኣላ? ራንክ ክሰርዕ ከላ ንክልቲኦም ሳልሳይ ኣውፂኣቶም ኣላ ማለት እዩ። ንክልቲኦም ሳልሳይ ኣውፂኣቶም ኣላ። ራብዓይ ከዓ የለን። ምክንያቱ ክልቲኦም ሳልሳይ ስለ ዝሓዝዎ ራብዓይ የለን፣ ናብ ሓሙሻይ ትኸይድ ማለት እዩ። ሕጂ ነዞም 11 ተምሃሮ ናቶም ራንክ ሰሪዓትልና ኣላ። ካልእ ተምሃራይ ወሲኽና እንተ ደኣ ነጥቢ ሂብናዮ፣ ነጥቢ እንተ ደኣ ሂብናዮ ካልእ ተምሃራይ ወሲኽና እቲ ናቱ ራንክ፣ ናቱ ኣቨሬጅ፣ እቲ ናቱ ቦናስ ኩሉ ይስራሕ ኣሎ። ስለዚ ራንክ ክንሰርሕ ከለና ከዓ እዚ ኣብሶሊት ረፈረንስ ዝበሃል የለና። ኣብሶሉትን ሬላቲቭ ረፈረንስን ከዓ ከምዚ ክንሰርሖ ዝፀናሕና ይመስል። ከመይ ጸኒሕኩም ክቡራት ተኸታተልትና? ሎሚ ተምሃርናዮ ናይ ኣብሶሉት ኤንድ ሬላቲቭ ረፈረንስ እዩ ነይሩ። ኣብ ካልእ ግዜ ብኻልእ ትምህርቲ ስጋብ ንራኸብ ደሓን ቀንዩ።